ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ቅድሚ ትዕዝብቲ መበል 20 መድረኽ ዙር ፈረንሳን ገለ ሓፀርቲ ዜናታት ኩዕሶ እግርን ሒዝና መፂና ኣለና። ንምክትታልኩም ኣቐዲምና ብኽብሪ ንዕድም። ዓርቢ ናይ ዓቐብ ውድድርን ብዓወት ታዲ ፖካቻ ተዛዘመትን መበል 19 መድረኽ ዘካየደ ዙር ፈረንሳ ቀዳም 25 ሓምለ ብመበል 20 መድረኽ ክቕጽል እዩ። እዛን 170.9 ኪሎ ሜትር ትሽፍን መድረኽ ካብተን ሓዚላተን ዘላ ኣርባዕተ ዓቐበታት እተን ሰለስተ ናይቲ ዝተረረ መዐቀኒ ዝኾነ ሆርስ ካታጎሪ ማለት ልዕሊቶም ካብ 1 ክሳብ 4 መዐቀኒ ዝወሃቦም ዓቐበታት ዝሓዘት እያ። እታ ሓንቲ ድማ ናይቲ ካልኣይ ዝተረረ ዓቐብ ሓደ ካታጎሪ እያ። በዚ ድማ እዛ መድረኽ ኣብ ናይ ሎሚ ዓመት ዙር ፈረንሳ እታ ዝበርትዐት መድረኽ ብምዃን ንግስቲ መድረኽ ማለት ኩዊን ስቴጅ ናይ ሎሚ ዓመት እያ። ተቓደምቲ ብኣግኡ ሆርስ ካታጎሪ ዓቐብ ክሓኽሩ ዝጅምሩላ እዛ መድረኽ ብፍላይ ነቶም ናይ ዓቐብ ተቓደምቲ ከም መኽፈቲ ሸውሃት ትኾኖም ብኣግኡ 24 ዝውሓታ ተራር ዓቐብ ቀሪባትሎም ኣላ። ኣብ 2063 ሜትሮ ብራኸ ልዕሊ ጽፍሓር ትርከብ እዛ ዓቐብ ሓፈሻዊ ማእከላይ ገምጋም መጠን ምንቅዕራራ 5.2 ሚእታዊት ኮይኑ ኣብ ናይ መወዳእታ 5 ኪሎ ሜትራት ግና እቲ መጠን ምንቅዕራር ናብ 6.6 ሚእታዊት ይዓርግ። ድሕሪ እዛ ናይታ መድረኽ ካልኣይቲ ዝበረኸት ዓቐብ እትስዕብ ፍጻሜ ናይ መንጎ ጸወታ ቅጽበታዊ ውድድር ኢንተርሚዲየት ኮይና ድሕሪ ካብ ቁልቁለት እዛ ዓቐብ ኣስታት 30 ኪሎ ሜትር ምስ ወረዱ ኣብ መበል 66.5 ኪሎ ሜትር ተሰሪዓ ዘላ እያ። እዛ ኣብቲ ዝተሓተ ክፋል እዛ መድረኽ ማለት ኣብ 584 ሜትሮ ብራኸ ትርከብ ናይ መንጎ ጸወታ ቅጽበታዊ ውድድር ድሕሪ ተሪር ናይ ሆርስ ካታጎሪ ዓቐብ ስለ ዘላ እቶም ናይ ቅጽበታዊ ውድድር ተቓደምቲ ብሓፈሻ ኣብ ቀጠልያ ማልያ ዝቃለሱ ዘለዉ ተቓደምቲ ነታ ተራር ዓቐብ ሓሊፎም ክበጽሕዋ ኣይግመቱን። ምናልባት ግን ኣብ ዝሓለፋ ክልተ መድረኻት ምስ ዝሃደማ ጉጅለ እናሞለቐ ዓቐበታት እናሰገረ ንዝለዓለ 25 ነጥቢ ኣብ ሕሳቡ ዘእተወ ማድስ ፐደርሰን ሕጂ እውን ኣብዛ ቅድሚ ሕጂ ኣብ ዝነበራ መድረኻት ዘይሓለፋ ናይ ሆርስ ካታጎሪ ዓቐብ ክሰግራ ድዩ ዝብል ሕቶ ኣለዓዒሉ ኣሎ። ድሕሪ ኣብ መበል 18ን 19ን መድረኽ ዝነበራ ኢንተርሚዲየት ብድምር 50 ነጥቢ ብምውሳዱ ግና ኣብዚ እዋን ድሕሪኡ ምስ ዘሎን ኣቐዲሙ ፍልልዩ ኣስጊእዎ ዝነበረን ያስፐር ፊሊፕሰን ዘለዎ ፍልልይ ናብ 57 ነጥቢ ኣብጺሕዎ ብምህላዉ ኣብዛ ተራር ዓቐብ ምስ ናይ ዓቐበታት ተቓደምቲ እናተቓለሰ ልዑል ጸዓት ንኸየጥፍእ ዘደዓዕሶ ክኸውን ይኽእል እዩ። ሰጊሩ እንተተዓዊቱላ ገና ኣብ መዛዘሚ መበል 21 መድረኽ ዝምዝገብ ውጽኢት ብዘየገድስ ዕዉት ቀጠልያ ማልያ ምዃኑ ከረጋግጽ እዩ። ድሮ እኳ ዝበዝሕ ሚእታዊት ኣረጋጊጽዎ ኣሎ። ድሕሪ እዛ ናይ መንጎ ቅጽበታዊ ውድድር ኣስታት 10 ኪሎ ሜትራት ትንፋስ ክመልሱ ዝሕግዞም ጎልጎል ቅርጺ መሬት ዝዘውሩ ተቓደምቲ ድሕሪ እዚ ናብቲ ዝለዓለ ጸዓት ከፍስሉ ዝቕስቦም ዝተኣሰሩ ተረርቲ ዓቐበታት ዝሓዘ ቅርጺ መሬት ክኣትዉ እዮም። ቀጺሎም 12 ኪሎ ሜትር ዝንውሓታ 7.1 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ ናይ ሓደ ካታጎሪ ዓቐብ ድሕሪ ምሕኳሮም ብቐጥታ ናብታ ካልኣይቲ ናይ ሆርስ ካታጎሪ ዓቐብ ክድይቡ ዳናጉኦም ክስሕሉ እዮም። እቲ ጫፍ ቦታኣ ኣብ 2631 ሜትሮ ልዕሊ ጽፍሒ ባሕሪ ዝርከብ ብምዃኑ ናይታ መድረኽ ዝበረኸት ቦታ ዝጽውዓ ዓቐብ ጋሊበር ኣብ ማእከላይ ገምጋም 6.9 መጠን ምንቅዕራር 17.7 ኪሎ ሜትር ዝንውሓታ ኩልንትናኻ ትፍትን ተራር ዓቐብ እያ። ዓቐብ ጋሊበር ብዘለዋ ንውሓትን መጠን ምንቅዕራርን ኣብ ናይ ሎሚ ዓመት ዙር ፈረንሳ ድሕሪታ ኣብ መበል 15 መድረኽ ዝነበረትን ሬምኮ ኤቨነፖል ተዓወተላን ዓቐብ ፕላቶ ዴ ሳሎን ካልኣይቲ ዝተረረት ሃርደስት ክላይምብ ናይዛ ዓመት እያ። ካብ ጫፍ እዛ ኣብ 2631 ሜትሮ ብራኸ ትርከብ ዓቐብ ኣስታት 32 ኪሎ ሜትር ነዊሕ ቁልቁለት ዝወርዱ ተቓደምቲ ደጊሙ እውን ናብታ ሳልሰይቲ ናይ ሆርስ ካታጎሪ ዓቐብ ከምርሑ እዮም። እዛ 13 ኪሎ ሜትር ዝንውሓታ ዓቐብ እውን ወላ እኳ ማእከላይ ገምጋም መጠን ምንቅዕራራ 7.2 ሚእታዊት እንተኾነ ኣብ መወዳእታ 7.2 ኪሎ ሜትራታ ግና እቲ ምንቅዕራር ማለት ግራዲየንት ናብ 8.3 ሚእታዊት ይዓርግ። ነቶም ዝበዝሑ ኪሎ ሜትር ተጓዒዞም ዝመጹ ተቓደምቲ ድማ ኣዝያ ክትብድሆም ትጽቢት ይግበር። ተቓደምቲ ኣብ ጫፍ እዛ ዓቐብ ምስ በጽሑ ጠቕላላ 157 ኪሎ ሜትር ክሽፍኑ እዮም። ዝተረፈ ርሕቀት ድማ እቲ ዝወሓደ 14 ኪሎ ሜትር እዩ። እቲ ናይ መወዳእታ ኪሎ ሜትር እዛ ዓቐብ ምስቲ ዝሓለፈ ብምንጻር ዳርጋ ጎልጎል ክትብሎ የድፍረካ። ምኽንያቱ እቲ ውጽእ ዝብል ገለ ኩርባታትን ዝሓዘ እንተዘይኮይኑ ስሩዕ ካታጎሪ ተውህቦ ዓቐብ ዝበሃል ስለ ዘይብሉ። ናይ መወዳእታ 3.8 ኪሎ ሜትር እዛ ዓቐብ ካታጎሪ ኣብ ዘይተዋህባ 6.2 ሚእታዊት መጠን ምንቅዕራር ኣብ ዘለዋ ኩርባ ትዛዘም እያ። ብሓፈሻ ኣብዛ ኣብ 170 ኪሎ ሜትራታ 5400 ሜትሮ ልዕሊ ጽፍሒ ባሕሪ ዘለዋ መድረኽ ኪኖቲ ናይቲ ዕለት ዕዉት ተቓዳማይ ዝግበር ቅልስ ኣብተን ኣርባዕተ ዓቐበታት ልዑል ነጥቢ ናይ ማልያ ኣንበሳ ዓቐብ ብምህላዉ ነቶም ነዛ ማልያ ንምውናን ዝቃለሱ ዘለዉ ተቓደምቲ ኣብ ውድድር ዘእትዎም እዩ። ንኣብነት ኣብታ ናይ ሆርስ ካታጎሪ ቀዳማይ ዝኣተወ 20 ነጥቢ ድሒሮም ክሳብ ሻምናይ ዝኣተዉ ኸኣ 15፣ 12፣ 10፣ 8፣ 6፣ 4ን 2 ነጥቢ ዝረኽቡ ብምዃኖም ኣብታ ናይ ሓደ ካታጎሪ ድማ ቀዳማይ 10፣ ካልኣይ 8፣ ሳልሳይ 6፣ ራብዓይ 4፣ ሓምሻይ 2፣ ሻድሻይ ከኣ 1 ነጥቢ ዝወስዱ ብምዃኖም ነቲ ዝለዓለ ነጥቢ ንምውሳድ ክቃለሱ ትጽቢት ኣሎ። ድሕሪ እታ ታደይ ፖጋቻር ተዓወተላ መበል 19 መድረኽ፣ እታ ማልያ ካብ ዝተቐዳዳማይ ወፂኣ ናብቲ ኣቐዲሙ ኣብ ዝነበረ ዓቐበታት ነጥቢ ዝኸሰበ ሪቻርድ ካራፓስ ኣምሪሓ ምህላዋ ዝፍለጥ ኮይኑ፣ ሒዝዋ ዝውድእ ተቐዳዳማይ መን ምዃኑ ንምፍላጥ ድማ ኣብዛ መድረኽ ክልለ እዩ። ምኽንያቱ ሰንበት ትካየድ ናይ መዛዘሚ መድረኽ ናይ ዓቐበታት ነጥቢ ስለ ዘይብላ። ኣብ ቀጠልያ ማልያ ማድስ ፐደርሰን ነታ ናይ ሆርስ ካታጎሪ ዓቐብ ሓሊፉ 25 ነጥቢ ኣብ ናይ መንጎ ቅጽበታዊ ውድድር እንተወሲዱ፣ ጻዕዳ ማልያ ሒዙ ዘሎ ዴልቶሮ ንድሕሪኡ ዘሎ ፖል ሴክሳስ በሊጽዎ እንተኣትዩ ድማ እተን ማልያታት መን ክዕወተለን ምዃኖም ከፍልጣ እየን። ምናልባት ፐደርሰን ነጥቢ እንተዘይወሲዱ ግና ምስ ድሕሪኡ ዘሎ ያስፐር ፊሊፕሰን ዘሎ ነጥቢ ፍልልይ 57 ብምዃኑ ንናይ መወዳእታ መበል 21 መድረኽ ገለ ፍልልይ ክትፈጥር እንተኾይና ክንጽበያ ኢና። እንተ ታደይ ፖጋቻር ሒዝዋ ዘሎ ብጫ ማልያ ወላ እኳ ኣብ ስፖርት ዘጋጥም ብዙሕ ነገር እንተሎ፣ ኣብ መንጎኡን ድሕሪኡ ዘሎ ሬምኮ ኤቨነፖል ናይ ልዕሊ 7 ደቂቕ ፍልልይ ብምህላው፣ ፖጋቻር ንሓምሻይ ግዜ ዕዉት ዙር ፈረንሳ ብምዃን ምስቶም ብሓሙሽተ ዓወታት ኣብ ቅድሚት ዝርከቡ ኤዲ ሜርክስ፣ በርናርድ ሃይናልት፣ ሚጌል ኢንዱራንን ጃክስ ኣንቲከልን ክስራዕ ምዃኑ ኣረጋጊጹ ኣሎ። ጥራይ ብሰላም ኣወዳእዮም። በዚ ኮይኑ በቲ ነዛ መድረኽ ክዕወተላ እውን ብቐዳም ተሰሪዑ ዘሎ ታደይ ፖጋቻ እዩ። በዓል ሬምኮ ኤቨነፖል፣ ሴክሳስ፣ ኢሳቅ ዴልቶሮ፣ ሪቻርድ ካራፓስ፣ ቶም ፒድኮክ ክፈታተንዎ ትጽቢት ኣሎ። እዚ ከምዚ ኢሉ እንከሎ፣ ታደይ ፖጋቻ ዓርቢ ኣብ ዝነበረት መበል 19 መድረኽ መዛዘሚት ንዝነበረት 13.8 ኪሎ ሜተር ዝንውሓታ ዓቐብ ኣልፕስ ደ ሂዩስ ብ35 ደቂቕን 27 ካልኢትን እዩ ሓኺርዋ። በዚ ድማ ኢጣልያዊ ማርኮ ፓንታኒ ኣብ 1995 ብ36 ደቂቕን 50 ካልኢትን ብምሕኳር ዝቐልጠፈ ዝሓኾራ ብምዃን ሒዝዎ ዝጸንሐ ክብረ ወሰን ሰይርዎ ኣሎ። ናብ ዜናታት ኩዕሶ እግሪ ምስ ሰገር፣ ካብ ማን ሲቲ ድሕሪ ምውጽኡ ናጻ ዘሎ ፔፕ ጓርዲዮላ ንሃገራዊት ጋንታ ኢጣልያ ንምዕላም ዝመጾ ሕቶ ነጺግዎ። ፌደሬሽን ኩዕሶ እግሪ ኢጣልያ ኣብ ሰሙን ምስ ፔፕ ጓርዲዮላ ከም ተዘራረበ ሓቢሩ እዩ። ብዘይካዚ ሓላፊ ቴክኒክ እቲ ፌደሬሽን ፓውሎ ማልዲኒ ንኢጣልያዊ ዓላሚ ካርሎ ኣንቸሎቲ ከም ዝሓቶ እውን ገሊጹ። ንሃገራዊት ጋንታ ብራዚል ዝዕልማ ዘሎ እዚ ኢጣልያዊ ግና ኣብ ስርሑ ክጸንሕ ከም ዝወሰነ ኣፍሊጥዎ። ሕጂ ድማ ፔፕ ጓርዲዮላ ንሕቶ እዚ ፌደሬሽን ከም ዘይተቐበሎ ሓቢርዎ ኣሎ። እዚ ስጳኛ ብሉጽ ዓላሚ ኣብ ሲቲ ን10 ዓመታት ድሕሪ ምስርሑ ኣብዚ እዋን ኣብ ውልቃዊ ህይወቱ ከተኩርን ምስ ስድርኡ ግዜ ከሕልፍን ብምድላዩ ነቲ ሕቶ ሕቖ ሂብዎ ዘሎ። በዚ ድማ ኣንድሪያ ፒርሎ፣ ሮበርቶ ማንቺኒን ኣንቶኒዮ ኮንተን ነዚ መዝነት ንምሓዝ ብፌደሬሽን ሃገሮም ተሓጽዮም ኣለዉ። ኣብዚ እዋን ኣብ ሕቡራት ኢማራት ዓረብ ንዩናይትድ ዝተባህለት ክለብ ኣብ ምዕላም ዝርከብ ፒርሎ ከኣ ነዚ መዝነት ክቕበሎ ዝለዓለ ተኽእሎ ምህላዉ ይሕብር ኣሎ። ኣርባዕተ ሳብ ዋንጫ ዓለም ዘልዓለት ኢጣልያ ኣብ ዝሓለፉ ሰለስተ ውድድራት ዋንጫ ዓለም 2018፣ 22 ከምኡውን 2026 ብሰሪ ኣብ መጻረዪ ምትራፋ ኣይተሳተፈትን። እቲ ዝኸፍአ ታሪኽ ድማ ጽሒፋ። በዚ ድማ ካብዚ ውድቀት ዘተንስኣ ነቲ ኣብ ታሪኻ ዝሓመቐ ግዜ ንምድባስን ተወዳዳሪት ኮይና ንምቕራብን እያ ብቑዕ ኣሰልጣኒ ሃሰዋ ምባል ትርከብ። እዚ ከምዚ ኢሉ እንከሎ ኣብ ዋንጫ ዓለም 2026 ንብራዚል ኪንዮ ዙር 16 ከሕልፋ ዘይከኣለ ካርሎ ኣንቸሎቲ ክሳብ 2030 ነዛ ሃገራዊት ጋንታ ከዕልማ ተሰማሚዑ ኣሎ። ናይ ቅድም ዓላሚ ሊቨርፑል የርገን ክሎፕ ዓርቢ ሓድሽ ኣሰልጣኒ ሃገራዊት ጋንታ ጀርመን ኮይኑ ብወግዒ ተሰይሙ። ጀርመን ኣብ ዋንጫ ዓለም 2026 ካብ ዙር 32 ብፓራጓይ ካብ ትጽቢት ወጻኢ ምስ ተገለፈት ድሕሪ ውሱናት መዓልታት ምስ ዓላሚኣ ዝነበረ ጁልያን ኔግልስማን ምፍልላያ ይዝከር። ኣብ ዝሓለፉ ሳምንቲ ምስ ክሎፕ ክትዘራረብ ድሕሪ ምጽናሕ ድማ ብወግዒ መዝነታ ኣረኪባቶ ኣላ። ኣብ ክራማት 2024 ካብ ሊቨርፑል ድሕሪ ምውጽኡ ካብ ምስልጣን ናጻ ዝጸንሐ ጀርመናዊ ክሳብ ዋንጫ ዓለም 2030 ዘጽንሖ ናይ 4 ዓመታት ውዕል ፈሪሙ ኣሎ። ነዛ ጋንታ ምዕላም ክብሪ እዩ ዝበለ ክሎፕ፣ ቅድሚ ነዊሕ ዓመታት ነዚ መዝነት ክሕዞ ዘይሕሰብ እዩ ነይሩ። ሕጂ ግና እቲ ቅኑዕ ግዜ ይመስለኒ። ዕላማይ ድማ ነዛ ሃገራዊት ጋንታ ናብቲ ዝለዓለ ደረጃ ምብጻሕ ኢሉ። ብዘይካዚ ክሎፕ፣ እዚ ስራሕ ንዓይ ኢለ ዘይኮንኩ ንዓኹም እየ ክሰርሖ። ንዓለምቲ ጁልያን ኔግልስማንን ቶማስ ቱሸልን ከመይ ጌርኩም ከም ዝገለጽኩሞም እናፈለጥኩ እየ ነዚ መዝነት ተቐቢለዮ ዘለኹ። ኣነ ግና ናብ ስድራይ እንተቐሪብኩም ነዚ ስራሕ ክገድፎ እየ። ዘይረብሕ ሰብ ምዃነይ ትሓስቡኒ እንተኾይንኩም ኣብ ቅድመይ በሉኒ፣ ከም ቅጽበት ስራሕ ክገድፈልኩም እየ፣ ካሕሳ እኳ ይሓትት ክብል ኣብቲ ንፈለማ ግዜ ዘካየዶ ጋዜጣዊ መግለጺ ማዕከናት ዜና ንስድርኡ ሰላም እንተኸሊኦምዎ ስርሑ ክጥንጥኖ ምዃኑ ብኣግኡ ኣፍሊጡ። ክሎፕ ከምዚ ዝብል ዝተቐሰበ ቅድሚኡ ዓላሚ እዛ ሃገራዊት ጋንታ ነበረ ኔግልስማን ምስ ሓንቲ ጋዜጠኛ ዝነበሮ ርክብ ዛዕባ ይኸውን ብምንባሩ እዩ። ኣብ መወዳእታ፣ ኣጥቃዓይ ሃገራዊት ጋንታ ፈረንሳ ኪልያን ምባፐ ኣብ ዋንጫ ዓለም 2026 ብ10 ሸቶታት ዝለዓለ መዝጋቢ ተባሂሉ ወርቂ ጫማ ምሽላሙ ይዝከር። እዚ ብሉጽ ኣጥቃዓይ ዝሓለፈ ወቕቲ ምስ ክለቡ ሪያል ማድሪድ ኮይኑ ናይ ላሊጋን ሻምፒየንስ ሊግን ዝለዓለ መዝጋቢ ኮይኑ ምዝዛሙ ይዝከር። በዚ ድማ ኣብ ሓደ ወቕቲ ኣብ ናይ ውሽጢ ሃገር ሊግ፣ ሻምፒየንስ ሊግን ዋንጫ ዓለምን ዝለዓለ መዝጋቢ ዝኾነ ተጻዋታይ ተባሂሉ ምስቲ ኣብ 1966 ዝነበረ ክብረ ወሰን ተመዓራርዩ። ነዚ ታሪኽ ቅድሚ 60 ዓመታት ፖርቱጋላዊ ኢሳፒዮ እዩ ጽሒፍዎ። ኢሳፒዮ ብ25 ሸቶታት ኣብ ፖርቱጋል ሊግ፣ ብሸውዓተ ሸቶታት ኣብ ኤውሮጳ ውድድር፣ ብትሽዓተ ሸቶታት ኣብ ዋንጫ ዓለም 1966 ዝለዓለ መዝጋቢ ብምዃኑ እዩ ነዚ ክብረ ወሰን ናይ ብሕቱ ገይርዎ ጸኒሑ። ኣብ ዝቕጽል ትሕዝቶ የራኽበና። ሰሰናዩ ንኹልና።